ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ውድብ ሕቡራት ሃገራት ብዛዕባ ኣብ ትግራይ ዘሎ በደላት ዝበሎን ገለ ማዕከናት ኣውፂአንኦ ዘለዋ ጸብጻብ ዓመጻትን ዝምልከት፣ ኣሜሪካ ናብ ኤርትራ ዝቐንዐ ሓድሽ ጻውዒት ምቕራባ፣ ኣብ ኢትዮጵያ ዕጡቓት ሓንቲ ወረዳ ምልእቲ ምቁጽጻሮም፣ ባይቶ ጸጥታ ንምንዋሕ ስልጣን ፕሬዝዳንት ሶማል ምንጻጉን፣ ኣብ ኢንዶኔዥያ ጠፊኣ ዘላ ሳብማሪንን ካልእን ዝድህስስ ዜናታት ሒዘልኩም መፂአ ኣለኹ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ናይ ጾታዊ ዓመጻትን ግጭትን ተወካሊት ውድብ ሕቡራት ሃገራት ዝኾነት ፕራሜላ ፓተን ኣብ ትግራይ ዝተፈጸመ ዓመጻትን በደላትን ብልክዕ ክፍለጥ ብሕጂ ኣዋርሕ ክወስድ ከም ዝኽእል እያ ገሊጻ። ንሳ ኣብ መግለጺኣ፣ ዓመጽ ካብ ዝወረደን ደቂ ኣንስትዮ ዝመጽእ ዘሎ ምስክርነት እቲ ኣብ ልዕሊ ኣካላት ደቂ ኣንስትዮ እቲ ዞባ ተወሊዑ ዘሎ ውግእ እዩ ዘርእየካ እውን ክትብል ተዛሪባ። ውድብ ሕቡራት ሃገራት ክሳብ ሕጂ ረኺብዎ ካብ ዘሎ ሓበሬታ፣ መብዛሕትኡ እቲ ዓመጽ ብወተሃደራዊ ክዳን ዝገበሩ ሰራዊት ዝተፈጸመ ከም ዝኾነ እዩ ገሊጹ። ካልእ ምስ ዓመጽ ኣብ ልዕሊ ደቂ ኣንስትዮ እቲ ክልል ዝወረደ በደላትን ብዝምልከት ድማ፣ ማዕከን ዜና ኣልጀዚራ ጸብጺባቶ ከም ዘላ፣ ኣብ ምዕራብ ትግራይ ነቶም ነቲ ከባቢ ዝወረሩ ምልሻታት ኣምሓራ ነቲ ህዝቢ ካብ ቤቱ ድሕሪ ምዝንባል፣ "እዚ መሬትና እዩ፣ ንብረት ድማ ንብረትና እዩ" ኢሎም ኣብ ዘፋነውሉ ግዜ፣ ሓንቲ ሕጂ ምስክርነት ሂባ ዘላ ሰለስተ ውሉድ ዘለውዋ ኣደ፣ እቶም ምልሻታት "ንስኺ ንዓና ዋላ ሓንቲ ኣይገበርክን፣ ግን ማህፀንኪ እዩ ጸገምና፣ ማህፀንኪ ወያነ ይወልድ ኣሎ፣ ማህፀንኪ ክወልድ የብሉን" ብምባል ድማ፣ ድሓር ብሕክምና ንዜና ኣቃሊሓ ዘላ ማዕከን ከም ዘረጋገጸቶ፣ ነዛ ኣደ ድሕሪ ሕጂ ውላድ ክትወልድ ናብ ዘይትኽእለሉ ደረጃ ኣብጺሖማ ከም ዘለዉ እዩ ተሓቢሩ። ካልእ ምስ ኣብ ትግራይ ዘሎ ኩነታት ብዝተሓሓዝ፣ ማዕከን ዜና ሮይተርስ ጸብጺባቶ ከም ዘላ፣ ሕቡራት መንግስታት ኣሜሪካ ሕጂ እውን ናብ ኤርትራ ዝቐንዐ ጻውዒት ኣቕሪባ ከም ዘላ ሓቢራ። እታ ማዕከን ገሊጻቶ ከም ዘላ ኸኣ፣ መንግስቲ ኣሜሪካ ሰራዊት ኤርትራ ካብ ትግራይ ይወጽእ ምህላው ዝኾነ ጭብጢ ከም ዘይብሉ ከም ዝገለጸ እያ ሓቢራ። ነዚ ኣመልኪቱ ኸኣ ወሃቢ ቃል ሚኒስትሪ ወጻኢ ጉዳያት ሕቡራት መንግስታት ኣሜሪካ ዝኾነ ኔድ ፕራይስ፣ ሕጂ እውን ሃገሩ ኣሜሪካ ሰራዊት ኤርትራ ካብ ትግራይ ብህጹጽ ክወጽእ ከም እትጽውዕ እዩ ኣፍሊጡ። ከም ዝዝከር፣ ኣብዚ ዝሓለፈ ቀረባ መዓልታት ኤርትራ ናብ ውድብ ሕቡራት ሃገራት ኣብ ዝለኣኸቶ ደብዳቤ ሰራዊታ ከተውጽእ ከም ዝኾነት ኣፍሊጣ ነይራ እያ። ኣብ ምዕራብ ኢትዮጵያ እትርከብ ክልል ቤንሻንጉል ኣብ ዞባ ካማሺ ሳዳሌ እትበሃል ወረዳ ኣብቲ ከባቢ ዝንቀሳቐሱ ዕጡቓት ሙሉእ ብሙሉእ ከም ዝተቖጻጸርዋ ኮሚሽን ሰብኣዊ መሰላት ኢትዮጵያ ሓቢሩ። እቲ ኮሚሽን ኣብ ዘውጽኦ መግለጺ፣ እቶም ዕጡቓት ካብ ሶኒ ጀሚሮም ዳርጋ ንምልእቲ ወረዳ ሳዳሌ ተቖጻጺሮም ምህላዎም እዩ ሓቢሩ። ዞባ ካማሺ ኣብ ደቡባዊ ክፋል እቲ ክልል ዝርከብ ኮይኑ፣ እቶም ዕጡቓት ተቖጻጺሮማ ዝበሃል ዘሎ ወረዳ ኸኣ ልዕሊ 25,000 ህዝቢ ከም ዝነብርዋ፣ እቶም ዕጡቓት ከኣ ኣብ ልዕሊ እታ ወረዳ መጥቃዕቲ ምስ ፈጸሙ፣ ምምሕዳር ናይታ ወረዳ፣ ፖሊስን ብዙሓት ነበርትን ሃዲሞም ከም ዝወጹ እቲ ወጺኡ ዘሎ ጸብጻብ እዩ ዝሕብር። እቲ ነታ ወረዳ ተቖጻጺሩ ዝርከብ ዕጡቕ ጉጅለ ንነበርቲ፣ ሓለፍቲ ናይታ ወረዳን ሰራሕተኛታት መንግስትን ይቐትልን ይጨውን፣ ከምኡ ድማ ንብረት መንግስትን ህዝብን የዕኖ ከም ዘሎ እውን ኮሚሽን ሰብኣዊ መሰላት ኢትዮጵያ ከሲሱ ኣሎ። ኮሚሽን ሰብኣዊ መሰላት ኢትዮጵያ ዘዘራረቦም ነበርቲ እቲ ከባቢ፣ እቶም ዕጡቓት ብብዝሕን ብዓቕምን ልዕሊ እቲ ኣብቲ ከባቢ ዝርከብ ሰራዊት ናይ መንግስቲ ከም ዝኾኑን፣ ናብቲ ከባቢ ተላኢኹ ኣሎ ዝተባህለ ሓጋዚ ሰራዊት መንግስቲ እውን ክሳብ ሕጂ ናብቲ ቦታ ከም ዘይበጽሐ ሓቢሮምኒ ኢሉ። ኮሚሽን ሰብኣዊ መሰላት ኢትዮጵያ፣ እቲ ወረዳ ኪኖ ብዕጡቓት ምትሓዙ ብዛዕባ መንነት እቶም ዕጡቓት ዝበሎ ዝኾነ ነገር ዘየለ ኮይኑ፣ ኣብቲ ከባቢ ዝኸፍአ ሰብኣዊ ቅልውላው ከይስዕብ መንግስቲ ብቕልጡፍ ፍታሕ ከናድየሉ እውን ጻውዒት ኣቕሪቡ ኣሎ። ኣብታ ምስ ሱዳን ትዳወብ ክልል ቤንሻንጉል ጉሙዝ፣ መተከል፣ ካማሽን ኦሳሳን ዝበሃላ ሰለስተ ዞባታት ዘለዋ ኮይነን፣ ኣብተን ዞባታት ቅድሚ ሕጂ እውን ብዕጡቓት ክፍጸሙ ዝጸንሑ ተደጋጋሚ መጥቃዕትታት ብዙሓት ሰባት ንሞትን ምፍንቓልን ተቓሊዖም እዮም። ኢትዮጵያ ኣብ መስርሕ ልዝብ ግድብ ሕዳሴ ባይቶ ጸጥታ ውድብ ሕቡራት ሃገራት ኣብ ልዕሊ ሱዳንን ኢትዮጵያን ተጽዕኖ ክገብር ዘተሓሳስብ ደብዳቤ ምልኣኻ ሚኒስትሪ ጉዳያት ወጻኢ እታ ሃገር ኣፍሊጡ። ወሃቢ ቃል ሚኒስትሪ ወጻኢ ጉዳያት ኢትዮጵያ ዝኾነ ዲና ሙፍቲ፣ ሃገሩ ኢትዮጵያ ጉዳይ ግድብ ሕዳሴ ካብ ኢድ ሕብረት ኣፍሪቃ ከይወጽእ ዘተሓሳስብ ደብዳቤ ናብ ባይቶ ጸጥታ ውድብ ሕቡራት ሃገራት ከም ዝለኣኸት ክዛረብ እንከሎ፣ ሱዳንን ግብጽን እቲ ጉዳይ ካብ ኢድ ሕብረት ኣፍሪቃ ክወጽእ ዝገብርኦ ዘለዋ ጻዕሪ ኸኣ ኢትዮጵያ ከም ዘይትቕበሎ፣ ባይቶ ጸጥታ ኸኣ ጸቕጢ ክገብር ጻውዒት ኣቕሪቦም ከም ዘለዉ ገሊጹ። ካልእ ምስ ኢትዮጵያ ብዝተሓሓዝ ድማ ኣብ ክልል ኣምሓራ ኣንጻር መንግስቲ ዝቐንዐ ዝግበር ዘሎ ተቃውሞታት ይቕጽል ኣብ ዘለወሉ እዋን ቀዳማይ ሚኒስትር ኣብይ ኣሕመድ ዝመርሖ ሰልፊ ብልጽግና በቲ ኣብ ክልል ኣምሓራ ዘሎ ጨንፈሩ ገይሩ ኣንጻር እቲ ኣብ ክልል ኣምሓራ ቀንዲ ተቃዋሚ ሰልፊ ዝኾነ ሃገራዊ ምንቅስቃስ ኣምሓራ ዝበሃል ሰልፊ ነቐፌታ ከቕርብ እንከሎ ኣንጻር ብልጽግናን ዕብየትን እዩ ብምባል እውን ኮኒንዎ ኣሎ። እዚ ይኹን እምበር ኣብቲ ኣብ ዝተፈላለየ ከተማታት ክልል ኣምሓራ ዝቕጽል ዘሎ ተቃውሞታት ብዙሓት ሰልፈኛታት ብልጽግና ኣይውክለናን እዩ ብምባል ኣንጻር ኣብይ ኣሕመድን ሰልፉን ዝቐንዐ ጭርሖታት እዮም ዘስምዑ ዘለዉ። ባይቶ ጸጥታ ውድብ ሕቡራት ሃገራት ነቲ ፕሬዚደንት ሶማል መሓመድ ፈርማጆ ስልጣኑ ን2 ዓመት ክናዋሕ ዝብል ውሳነ ባይቶ ሶማል ከም ዝነጸገ ተሓቢሩ። ሕጂ ወፂኡ ዘሎ ዜናታት ከም ዘነጽሮ ከዓ ባይቶ ጸጥታ ውድብ ሕቡራት ሃገራት ነቲ ናይ ሶማል ጉዳይ ብቐረባ ክከታተሉ ድሕሪ ምጽናሕ እቲ ምንዋሕ ስልጣን ናይቲ ፕሬዚደንት ከም ዝቃወም፣ እቲ ሃገር ከዓ ብዝቐልጠፈ መልክዕ ምርጫ ክትገብር ከም ዘለዋ፣ ሕብረት ኣፍሪቃ ከዓ ነቲ ናይ ምርጫ መስርሕ እቲ ሃገር ክከታተል እዩ ሓሳብ ኣቕሪቡ ዘሎ። ኣብ ዝሓለፈ ሰሙን ታሕተዋይ ባይቶ ሶማል ንስልጣን ፕሬዚደንት እቲ ሃገር ዝኾነ ፈርማጆ ን2 ዓመታት ዘናውሐ ኮይኑ፣ እቲ ውሳነ ከዓ ንተቃወምቲ ሰልፍታትን ንሶማል ባጀታዊ ሓገዛት ዝህባ ሃገራትን ከም ዘቆጥዐ እዩ ክጽብጸብ ጸኒሑ። ኣብ ኢንዶኔዥያ 53 ኣባላት ሓይሊ ባሕሪ ዝጸዓነት ሳብማሪን ከም ዝጠፍአት ላዕለዎት ወተሃደራውያን ሰብ መዚ እታ ሃገር ኣፍሊጦም። እታ ካይኣሪ ናንጋላ ዝተሰምየት ሳብማሪን ብረቡዕ ኣብ ሰሜናዊ ክፋል ደሴት ባሊ እንዳተንቀሳቐሰት እንከላ ካብ ራዳር ጠፊኣ ዝተባህለ ኮይኑ፣ ላዕለዋይ ወተሃደራዊ ሓላፊ ኢንዶኔዥያ ነታ ሳብማሪን ንምድላይ መራኽብ ተዋፊረን ምህላወን ገሊጹ ኣሎ። መንግስቲ ኢንዶኔዥያ ኣብ ድልያ እታ ሳብማሪን ሃገራት ኣውስትራልያን ሲንጋፖርን ሓገዘን ከበርክታ እኳ ብወግዒ እንተሓተተ፣ እተን ሃገራት ግና ክሳብ ሕጂ ዝሃብኦ ግብረ መልሲ የለን። እታ ስራሓት ጀርመን ዝኾነት ሳብማሪን ረቡዕ ንግሆ ካብ ደሴት ባሊ ንሸነኽ ሰሜን ኣስታት 100 ኪሎ ሜተር ምስ ተጓዓዘት እያ ደሃያ ኣጥፊኣ። ቀዳማይ ኣድሚራል ኢንዶኔዥያ ሂብዋ ኣብ ዘሎ መግለጺ ኸኣ ሓይሊ ባሕሪ እታ ሃገር ኣብቲ ጠፊኣቶ ዝተባህለት ቦታ ኣብ ምድላይ እዮም ዘለዉ። እንተኾነ እቲ ቦታ ኣዝዩ ዓሚቕ ብምዃኑ ኣዝዩ ኣሸጊርና ኣሎ ክብል እዩ ተዛሪቡ። መንግስቲ ጃፓን ኣብ ሃገሩ ካልኣይ ዙርያ ለበዳ ሕማም ኮሮና ብምግጣሙ ኣብ ከተማታት ቶኪዮን ኦሳካን ሓድሽ ኣዋጅ ህጹጽ ግዜ ክእወጅ ከም ዝኽእል ተፈሊጡ። ገለ ማዕከናት ዜና እታ ሃገር ዘርጊሐንኦ ዘለዋ ዜናታት ከም ዝሕብሮ ኸኣ ኣመሓዳሪ ከተማ ቶኪዮ ዩሪኮ ኮይኬ ካብ 29 መጋቢት ክሳብ 9 ግንቦት ዝጸንሕ ህጹጽ ግዜ ክእውጅ ሓቲቱ ከም ዘሎ እየን ጸብጺበን ዘለዋ። ኣብ ጃፓን 548,000 ሰባት ብኮሮና ምትሓዞም ዝተረጋገጸ ኮይኑ፣ ክሳብ ሕጂ ኸኣ 9,737 በቲ ሕማም ህይወቶም ስኢኖም ኣለዉ። ካልእ ምስ ለበዳዊ ሕማም ብዝተሓሓዝ እውን ኣብ ህንዲ ዘሎ ኩነታት ከቢድ ከም ዘሎ ዝተሓበረ ኮይኑ፣ ትማሊ ጥራይ ኣብ ሓደ መዓልቲ ከባቢ 300,000 ሰባት በቲ ሕማም ከም ዝተታሕዙ ተገሊጹ ኣሎ። ኣብቶም ዝሓለፉ ሸውዓተ ተኸታተልቲ መዓልትታት ከኣ ኣብ ህንዲ ኣብ ሓደ መዓልቲ ልዕሊ 200,000 ሰባት በቲ ሕማም እንዳተታሕዙ ከም ዝጸንሑ እዩ ዝፍለጥ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።